እዙي لسه ፕረሰንትስ እዩ ደራኽ ዛንታ ሒዝና መጺና ኣለና ዛንታ ሓደ ወና ንጽርበት ዕንጸይትን ክኢላ ጸራባይን እዩ ብሰንኪ ዝነበረ ውድድርን ቁጠባው ቅልውላውን ኣብ ሓሳቡ ዘይነበረ ኩነታት ስለ ዘጋጠሞ ሰራሕተኛታቱ ስራሕ ከቋርጹ ገበሮም በዓልቲ ቤቱ ግን ናይ ሓቂ ደጋፊቱ ብምዃን ተስፍኡ ከይቅህምን ሓያል ኮይኑ ክኸይድን ድርኺት ክትፈጥረሉን ከተተባብዖን ተረአት ካብዚ ዝኸፍእ ክመጽእ ከም ዘይክእልኮ እንተተባብዓቶ ግን ዝበኣሰ ዳመጸ ድሕሪ ሓጺር ግዜ በዓልቲ ቤቱ ብሞት ተፈለየቶ ንኣርባዕተ ደቁ ናይ ምእላይ ሓላፍነት ከኣ ኣብኡ ጥራሕ ወደቐ እንተኾነ ንኽብሪ በዓልቲ ቤቱን ደቁን ክብል ሓደ ዓብ ስራሕ ክሰርሕ ኣብ ሓሳቡ ኣእተወ ነቶም ንኣሽቱ ዝነበሩ ደቁ ንምዝንጋዕ ብሞይኡ ተደጊፉ ካብ ዕንጸይቲ ባምቡላታት ብምስራሕ ክህቦም ጀመረ እቶም ደቂ ኣዝዮም ፈተውዎ እዚ ጸራ ብዕንጸይቲ ድማ ብዕንጸይቲ ዝተሰርሑ ባምቡላታት ንህፃናት ሰሪሑ ክሸይጥ ሓሳብ ኣበገሰ ዕድል ገይሩ ድማ ካብቲ ናይ ትካሉ ክሽየጥ እንከሎ ዘትረፎም መሳርሕን ዕንጸይትን ባምቡላታት ክሰርሕ ከኣለ ግን ወላኮ ኣብ ጽፈትን ብሉጽ ዕዮ ምቕራብን ንፉዕ እንተነበረ ኣብዚ ሓድሽ ስርሑ ዝኣክል ገንዘብ ክረክብ ኣይከኣለን ሓደ ካብ ውልዳቱ ድሕሪ ትምህርቲ ኣብ ስራሕ ክሕግዞ ጀመረ ኣብቲ ዝነብሩሉ ከባቢ ድማ ብጽፈትን ጽባቐን ፍርያቶም ኣዝዩ ተለለየ ሓደ መዓልቲ ኣብ ካልእ ከተማ ዝቕመጥ ባምቡላታት ብጅምላ ዝሸይጥ ነጋዳይ ብዛዕባ ዝጸራባይ ብምስማዕ ናብኡ መጺኡ ፍርያቶም ምስ ረአየ ኣዝዩ ተደነቐ ንኹሎም ፍርያቶም ኣብ በዓላት ክሸጦ ከም ዝኽእል ምስ ተረዳድአ ድማ እዚ ጸራባይ ኣዝዩ ተሓጎሰን ንጽፈትን ብሉጽነትን ዘስተብህል ሰብ ብምርካቡ ድማ ዕጋበት ተሰምዖ ስለዚ ነቶም ቅድሚ ሕጂ ምስኡ ዝሰርሑ ዝነበሩ ከም እንደገና ብምቑጻር ዝበለጸ ዕንጸይትና ተጠቕሙ ፍጹም ዝበሃል ፍርያት ባምቡላታት ከፍርዩ ጀመሩ ነቲ ትእዛዝ ኣብ እዋኑ ንምቕራብ ድማ ለይትን ቀትርን እናሰርሑ ኣጋም ውዳእ ምስ በጽሑ ካብዚ መጺኡ ዘይበሃል ናይቲ ትእዛዝ ዝሃቦም ናይ ጅምላ ባምቡላታት ዘቕርብ ትካል ምጥፋሾን ትካሉ ምዕጻውን ዝሕብር ደብዳቤ ተቐበሉ ሕጂውን እንደገና እዚ ጸራብ ዕንጸይትን ደቁን ኮምትር ኢሎም ተረፉ ግን ድማ ብትኹረት ብምጥማት ከመይ ቢሎም ነዝ ዘፍረይዎ ክሸጥዎ ኣለዎም ኣብ ስራሕ ተጸምዱ ሽሕኳ ንፉዕ ጸራባይ እንተነበረ ሕማቕ ሸያጣይ ብምንባሩ ክዕወት ኣይከኣለን ድሕሪ ብዙሕ ፈተናታት ክሸጥ እኳ እንተኸኣለ ግን ዝረኸቦ ገንዘብ ኣዝዩ ውሕድ ጥራሕ ዘይኮነ ትሕቲ ትጽቢቱ እውን ኮነ እዚ እውን ሓደ ዓወት እዩ ናብ ጥፍሽና ክኣትዉ ቀሪቦም ዝነበሩ ንመግቦምን ንቤት ዝኸውን ብምርካቦም ምስ ደቁ ኣብ ቅነ ልደት በዓል ክገብሩ እውን ከኣሉ በዚ ድማ ንእሽቶ ክብርን ተስፋን ረኸቡ ደጊሙ ደጋጊሙ ሓደሽቲ ዓበይቲ ባምቡላታት እናሰርሐ ንዕዳጋ ከቕርብ ከይሰልከየ ኮን ተሰርሐ ውጽኢት ክረኽበሉ ይከኣለን ሃንደበት ግን ሓደ ሓሳብ ደበኽ በሎ ስም ናይ ትካሉ ክቕይርን ብሓድሽ ስም ፍርያቱ ከቕርብን ብምሕሳብ ንኹሎም ደቁ ዝበለጸ ዝበሃል ስም ክመርጹ ካብቲ ዝመርጽዎ ኩሉ ዝሕረ ብብዙሕ ምኽንያታት መምዘን እናሃበ ኣብ ሓደ ስም በጽሐ ሌጎ ድማ በልዎ ንትካሎም ካብ ናይ ዳንሽ ቋንቋ ዝመጸ ኮይኑ ሌጎ ጎት ጽቡቕ ተጻወት ማለት እዩ በሃንደበት ስም ዝትካል ብብዙሓት ህፃናትን ወለድን ክፍቶ ስለ ዝኸኣለ ብዙሕ ባምቡላታት ክሸጡ ከኣሉ ክሳብ 3000 ፓውንድ ዝኸውን ኣታው ብምርካብ ድማ ሓጺን እትጸርብ ማሽን ገዝኡ ኣብ ዕቤት ዘርእዩሉ ዝነበሩ እዋን ዕድል እውን ኣይሓገዞምን ብሓደጋ ባርዕ ኩሉ ንብረቶምን ዘፍረይዎ ባምቡላታትን መሳርሒኦምን ዘበለ ናብ ሓሙኽሽቲ ተቐይረ ኣብ ተስፋ ዝነብር እዚ ጸራባይ ዕንጸይቲ ኦለ ክርስታሰን ምስ ደቁን መሳርሕቱን ኮይኑ እንደገና ትካሉ ጀመረ በብንእሽቶ ከዓቢ ድማ ተረአየ ምስቲ ኣብ ውሽጡ ዘለዎ ዓበይቲ ሓሳባት ዕጋበት ዝሰኣነ ኣቶ ኦለ ክርስታሰን ናብ ኮፐንሃገን ብምኻድ ናይ ፕላስቲክ መውጽኢት ቅርጽ ማሽን ብምዕዛብ ምስ ወዱ ተላዚቡ ገዝ ኣሞ ናይ ፕላስቲክ ባምቡላታት ከም ቴዲ ቢር ካልኦት እንስሳታትን ከፍሪ ጀመረ ሕጂውን በቲ ዝሰርሕዎ ዝነበሩ ኣታው እምበር ዕጋበት ኣይረኸበን ጎኑ ጎኑ እውን ኣብ መኽዘን ብዙሕ ባምቡላታት እንከለዎም ዕዳጋ ግን ክዝሕሎም ጀመረ
ዓብ ወዱ ጎትፍሬድ መጽናዕቲ ክገብር ናብ በበይኑ ቦታታት ክዘውር ጀመረ እሞ ምስ ከምናቶም ሞያ ዘለዎ ብምዝራብ ኣብ ናይ ባምቡላ ስርሓት ዝጎደለ ነገር ከም ዘሎ ተረዳዱ። ጎትፍሬድ ምስ ኣቦኡ ብምዝራብ ህፃናት ዝዘናግዕሉ ጥራሕ ዘይኮነስ ባዕሎም ሰሪሖም ብልሖም ዝፍትሽሉን ትኩርነቶም ዘዕብን ባምቡላታት ከፍርዩ ተረዳዲኦም ሌጎ ቶይስ ክሰርሑ ድማ ጀመሩ። ህፃናት በዚ ናይ ፕላስቲክ ሕጡብ ህንፃታትን መካይንን ክሰርሑ ምህናፅ ከተማታት ድሕነት ትራፊክ ዓበይቲ ህንፃታት ካልእ ብዙሕን ክሰርሑ ዘኽእል መጻወቲ ተማህዘ። እዚ ምህዞ ኣብ ሓፂር ግዜ ተቐባልነት ከርኢን ዕዳጋ ባምቡላታት ክቆጻጸርን ግዜ ወሰደን። ካብ ደንማርክ ወጻኢ ናብ መላእ ዓለም ክዝርጋሕ እኮ እንተኸኣለ ንኣሽቱ ጎደሎታት ግን ነይሮሞ። እቶም ናይ ፕላስቲክ ሕጡብ ተተሓሒዞም ብቐሊሉ ዘይወድቁ ንክኾኑ ሓሳባት ጎትፍሬድ መመሊሱ ዓበየ። በዚ እቶም ሕጡብ ኣብ ውሽጦም ከበብቲ ንሓድሕዶም እናተወሳሰቡ ክቆሙ ዝኽእሉ ከም ዝህልዎም ክገብር ጀመረ። እዚ ሌጎ ቶይስ ሎሚ ኣብ መላእ ዓለም ኣዝዩ ኣገዳሲ ኮይኑ ዘሎ ዓብዪ ፍርያትን ትካልን እኳ እንተኾነ ጀማሪ እዚ ዕዮ ኦል ክሪስተሰን ኣዝዩ ምዕባዩ ኸይርአየ ብሞት ተፈልዩ። ወዱ ግን ነቲ ብሓደጋ ባርዕ ዝተሃሞኸ ትካሎም እንደገና ብምህናፅ ሌጎ ሲስተም ጥራሕ ብምፍራይ ከምቲ ኣቦኡ ፍጹም ዝኾነ ስርሓት ንምፍራይ ከይሰልከ ብሉፅ ፍርያት ኣብ ምቕራብ ይርከብ። ምክንያቱ ህፃናት ዝበለፀ ጥራሕ ስለ ዝግብኦም። ፊልምታት መጻወቲታት 6 ሌጎላንድ ፓርክ ኣብ ትሕቲ ሌጎ ሕላገት ክፈርዩ ኢሎም ኣለዉ። ክሳብ 2017 ዓመተ ምህረት 600 ቢልዮን ሌጎ ክሸጡም ከለዉ ልዕሊ 90,000 ሰራሕተኛታት ኣለዎም። እቲ ዘገርም ኣብ 1958 ዝፈረየ ሕጡብ ሌጎ ምስዚ ኣብዚ እዋን ዝፈሪ ለውጢ ዘይብሉ ምዃኑ እዩ። እዚ ለሰ ፕረሰንትስ እዩ። ስለ ምክትታልኩም ኣዝና ነመስግን። ሰላምኩም ይብዛሕ።